ሰላም ሰላም ፍቱዋትን ክቡራትን ናይ ኣዱ ቲዩብ ቻናል ተኸታተልቲ፣ ሎሚ እውን ከምቲ ልሙድ ኣብ ሶሻል ሚድያ ኣዘራራቢ ዘሎ ዛዕባታት ሒዝና መፂና ኣለና። ነዚ ቻናል እዚ ሓደሽቲ እንተኾንኩም ሰብስክራይብ ምግባር ከይትርስዑ፣ ናይዚ ቻናል እዚ ቤተሰብ እንተኾንኩም ድማ ላይክ ብምግባር ጀምርዎ እዚ ቪድዮ እዚ። እስኪ ላብ መደብና ከብለኩም። ከዛርብዎ ከም ምዃኖም ቆጸሮ ሒዞም ዝኸዱ ሓለፍቲ ምስ ከዱ ኣዲስ ኣበባ ምስ ኣተዉ ግን ንበይንኻ እንተዘይኮይኑ ካሊእ ሰብ ሒዝካለይ ከይትመጽእ ኢልዎ። በይንኻ እንተዘይኮንካ ካሊእ ሒዝካለይ ከይትመጽእ ኢልዎ ንታደሰ። እንታይ ማለት እዩ እዚ? ብደንቢ ጌርና ንተርጉሞ። ሓደ ማለት ሰለስተ ምኽንያት ኣለዎ። እቲ ሓደ ምኽንያት ኣብይ ኣሕመድ ንግልኻ እዩ ክረኽበካ ዝደሊ፣ ንግሊ እዩ ክረክብ ዝደሊ። ንምንታይ ከም ምዃነ እንተን ሰለስቲአን ክነግረኩም እየ፣ ብደንቢ ሓዙኒ። ኣብዚኣ እያ እታ ምኽንያት። ሓደ ንግሊ እዩ ክረክብ ዝደሊ፣ ግለሰባት እዩ ክረክብ ዝደሊ። ዋላ እንድሕር ከይዶም ተኣኪቦም እንተዝኸዱ እውን 10 እንተኸይዶም ን10ኦም ነንበይኖም ክረኽቦም እዩ ዝደሊ። ንምንታይ? ነቲ ሓደ ካሊእ፣ ነቲ ሓደ ካሊእ፣ ነቲ ሓደ ካሊእ ኢሉ ዝሕሶ፣ ዘጣቁስ፣ ዘባእስ እንተሃልዩ እውን ኣጣቂሱ ኣባኢሱ ይሰደሙ እሞ ትግራይ ምስ መፁ ይባልዑ፣ ዓርሶም ይበልዑ ማለት ከም ዝብኢ። ዝብኢ እንተቆሲሉ ዓርሱ እንዳበልዐ እዩ ዝኸይድ ቁስሉ። ኣቑሲሉ ይሰዶም እሞ ቁስሎም እንዳበልዑ፣ ዓርሶም እንዳበልዑ ይጠፍኡ። እዚዩ ንግሊ እዩ ክረክብ ዝደሊ ክብል ከለኹ ተንኮሉ ግብረ እክኡ ክንፈልጦ ክንክእል ኣለና። ንምንታይ እዩ ከምኡ ዝገብር ዝብል ብደንቢ ጌርና ክንርድእ ክንክእል ኣለና። ከምኡ ኸ እንዳገበረ ድዩ መፂኡ ኣብ ትግራይ? እዚውን ክንርድኦ ክንክእል ኣለና። ሓንቲ ግዜ ጥራሕ ፕሪቶርያ ካብ ዝፍረም ንነዘ ሓንቲ ግዜ ጥራሕ ተኣኪቦም ረኺብዎ። ንሳ እውን ካብ ህወሓት፣ ካብ ግዜያዊ ምምሕዳርን ካብ ሰራዊትን ተኣኪቦም ምስ ከዱ። ንሳ እውን ምኽንያት ኣላታ። ነንባዕሎም ከባልዖም ኣባሊዕዎም እውን እዩ። በዓል ፃድቃን ሰራዊት ይፍረስ በሃልቲ፣ ካብቲ ግዜያዊ ምምሕዳር እቲኦም እውን ግዜያዊ ምምሕዳር እዮም ነይሮም። ታደሰ ሰራዊት ኣይፈርስን በሃሊ፣ ህወሓት እውን ሰራዊት ኣይፈርስን በሃሊት፣ ግን ከዓ ህወሓትን ግዜያዊ ምምሕዳርን እውን ዘይስማዕምዑ ገይሩ ብትንትን ኣቢሉ ሰዲድዎ። ኣብታ መዓልቲ ንሳ ካብ ግዜያዊ ምምሕዳር ዝኸዱ፣ ካብ ሰራዊት ዝኸዱ፣ ካብ ህወሓት ዝኸዱ ብሓንሳብ ረኺብዎ። ኣብኣ ኮነ ኢሎም ንሳቶም እውን ብሓንሳብ ተኣኪቦም እዮም መፂኦም። በዓል ሬድዋን፣ በዓል ብርሃኑ፣ በዓል ግዛዕ ምዛዕ ተኣኪቦም መፂኦም ከባልዕዎም ኢሎም ብሓንሳብ ረኺቦም። ድሕሪኡ ኸ? ድሕሪኡን ቅድሚኡን ዝነበረ ብሓንሳብ ረኺብዎም ኣይፈልጥ። ንኣብነት ዶክተር ደብረፅዮን እውን ክኸድ ከሎ ሓድሽ ኣይኮነን። ሕዚ ንበይንኻ ንዓ ምባል ንወዲ ወረደ ማለት እዩ። ዶክተር ደብረፅዮን ክኸድ ከሎ ምስ ዶክተር ፍስሃን ካልኦትን ከይዱ በይንኻ ንዓ ኢልዎ። በዓል ዶክተር ፍስሃ ኣብ ካሊእ ከፍ ኢሎም በይኑ ከይዱ፣ እንደውም ንምንታይ ደኣ በይንኻ ኣዛሪብካዮ ገለ ኢሉ እቲ እውን ኣዛሪብዎ ይመስለኒ። በይንኻ ንዓ ኢሉኒ እሞ ከየምልጠና ኢለ ኢሉ። ሕዚ እውን ታደሰ ከማይ እዩ ገይርዎ፣ ሓዳሽ ኣይኮነትን። ስለዚ በይንኻ ንዓ ኢልዎ ንደብረፅዮን እውን ማለት እዩ። ንምንታይ? ከምታ ዝበልኩኹም ኣብታ ከባልዖም ዝደለየ ኣኪቡ ረኺብዎም። ምስክር ክኸውን ዝኽእል እንታይ ከም ዝበሎ ንዕኡ ምስክር ክኸውን ዝኽእል ሰብ ክህሉ ግን ኣይደለየን። ታደሰን ደብረፅዮን እውን ከምኣ እዩ ገይርዎ። በይንኻ እዩ ዝረኽበካ። ክረኽቦም እንድሕር ሃልይዎ ነቶም ካልኦት እውን ነንበይኖም እዩ ዝረኽቦም፣ ከናኽሶም ምእንተ። እዚኣ እንተ ዘይተረዲእኹማ፣ እታ ሓንቲ ምኽንያት እዚኣ እያ፣ እታ ሕዚ እውን ተመለሱላ። እዚኣ እንተ ዘይተረዲእኹማ፣ ዓብዪ ጌጋ ክንሰርሕ ኢና። በይንኻ ንዓ ዝበሎ ምስክር ኮይኑ፣ መርትዖ ኮይኑ ክቐርብ ዝኽእል ሰብ ንሰለስተ ኮይኖም ክቐርቦ ይደልዮ። ንታደሰ ኣዛቢዑ፣ ብተንኮል ኣታሊሉ፣ ክገብሮ ዝኽእል ክገብር እዩ ዝደሊ። እዚኣ ክገብር እዩ ዝደሊ። ምናልባሽ እውን ኣብኡ እናሃለዉ ከናኽሶም ነንባዕሎም፣ እንታይ ደኣ እሞ በይንኻ ከይድካ ከምዚ ኢልና ዲና መፂና ገለመለ ክበሃል እውን እንድሕር ኮይኑ፣ ከምኡ እንታይ ከም ዝበሎ ዘይፍለጥ፣ ንዕኡ እውን ተስቃልኣትሉን ተሰታሊልዎ ክሰዶ እንድሕር ደልዩ እውን ከምኡ። ስለዚ በይንኻ እንተዘይኮይኑ እዚኦም ሒዝካለይ ከይትመፅእ ዝበሎ በዚ ምኽንያት እዩ እቲ ሓደ። ካልኣይ ምኽንያቱ ህወሓት ዝበሃል ክደራደሮ ኣይደለን። ምስ ህወሓት ዝበሃል ድርድር የብለይን። እዚ እቲ ሓደጋ እዩ። ምስ ህወሓት ዝበሃል ድርድር የብለይን። ስለዚ ታደሰ ከም ግዜያዊ ምሕዳር ወኪልካ በይንኻ ንዓ። እዚኣቶም ኣባላት ህወሓት ስለ ዝኾኑ፣ መራሕቲ ህወሓት ስለ ዝኾኑ፣ ስራሕ ፈፀምቲ ህወሓት ስለ ዝኾኑ፣ ክኣትው ምስ ህወሓት ክደራደር ድልየት የብለይን። ስለዚ ኣብኣ ይትረፉ ኢሉ። እዚኣ ሕዚ ዓባይ ሓደጋ እያ። ምናልባሽ ታደሰ ይበለንን ክብል ኸውን እዩ። ብትኽክል ግን ህወሓት ዝበሃል ምስቲ ውድብ ክደራደር ኣይደልን ከም ዝበለ ብግልፂ ከም ተዛረበ ኣብዚኣ ይዛረብ ኣለኹ። ኣነ ዝሕተተሉ እየ ዝዛረብ ዘለኹ። መርትዖ ዘለኒ እየ ዝዛረብ ዘለኹ። መርትዖ ዘይብላ ኣብ ደደቢት ክትቀርብ ኣይትኽእልን። ኣይከኣልን፣ ብሱም ኣይከኣልን። ኣይንደልዮን ጥራሕ ተይኮነስ ሓደጋ እዩ ኢልና ስለ ንኣምን መርትዖ ዘይብሉ ይንኣምን። ኣብዚዩ ሰባት መፂኦም እውን መርትዖ ደለኩም እንዳበልና ንሕዞም ነዚ። ስለዚ ምስ ህወሓት ክደራደር ኣይደልን ኢሉ። ናብ ምንታይ ይወስደና ኣሎ ይመስለኩም? ምስ ህወሓት ክደራደር ኣይደልን፣ ምሳኻ ግን ፀገም የለን፣ ምስ ክደራደር ኣይደልን፣ ምስቲ ግን ፀገም የለን እንዳበለ፣ ኣይ እሞ ደሓን ዋላ ምስ እከለ ጥራሕ ይደራደር እምበር ብሰላም እንተወዲእናዮ ዋላ እዚ ደሓን ንግደፎ ንግደፎ እንዳበልካ እንዳርሓቅካዮ እንዳርሓቅካዮ ትኸይድ፣ ውድብ ትብትን። ውድብ ናይ ምብታን ውዳበታትና ናብ ኩለን ክበፅሐን እዩ። መወዳእትኡ ነተታሊሉ እንዳበተነሉ እንዳበተነሉ ዝፀንሐ ሓይሊ ንዕኡ በቲኑ እዩ ትግራይ ዝቆፃፀር። ተረዲእኹም ዶ? ንህወሓት ክደራደር ኣይደልን እዩ። That means ውዕል ፕሪቶርያ ዝበሃል የለን ማለት እዩ። ስለ ምዕራብ ትግራይ እውን ንሶም ክደራደሩ ኣይኮኑን ክኸዱ ነይርዎም። ክደራደር ዝነበረ ህወሓት እዩ። ክኸድ ነይርዎም ብለይ እንተኢልዎም ብለይ ኢሉኒ ኢሉ ክምለስ ነይርዎ እቱ ህወሓት ዝልእኾ ጉጅለ። ኣነ ከምኡ እየ ዝኣምን። ከመይ ገይሮም ከፍርሱና ይኸዱ ከም ዘለዉ ከምቲ ንዓይ ዝርዳእኒ ዘሎ እንተተረዲእኩም፣ እዚኣ ዓባይ ሓደጋ እያ። እዛ መንገዲ እዚኣ ዓባይ ሓደጋ እያ። ከም መንገዲ ዓባይ ሓደጋ እያ። ዋላ ንህወሓት 100 ግዜ 1000 ግዜ ፅላእዮ። እታ ፕሪቶርያ ትበሃል ውዕል ኣብ ተግባር ክትውዕል ህዝቢ ትግራይ ክርብሓላ تبغى مكتب تجارة؟ ብዘይ ኩናት ተኸራኺርና ክንስዕር እንድሕር ኮይንና እሞ ክትፈጥን እንተኮይና ደሓን ይኹን ዝበሃል ከይብሉኒ ዝበሃል ከምዚ ዝበሉ ሕማማት ነውግድ። ህወሓት እያ ተደራዳሪት፣ ህወሓት ትደራደር። ዓቕሚ ዘይብላ እንተኮይና ካብ ደገን ካብ ውሽጥን ነዚ ዝከታተል ሓይሊ ትመድብ። እዞም ሓይሊ እዚኦም በብግዚኡ ንህዝቢ ኣፕዴት እናገበሩ፣ ኣፕዴት እናሃቡ፣ ንዓለም ኣፕዴት እናሃቡ ይኺዱ። ብርሃኑ ጁላ ረኺብዎም ዝብል እውን ሰማዕኹ መሲልኒ። ካልኦት እውን ኣብ ማሕበራዊ ሚድያ ዝሪኦ ዘለኹ ብርሃኑ ጁላስ ረኺብዎም ኣብይ ኣሕመድ ምስ ተሓሰሞም፣ ንበይኑ ግን ኣብይ ኣሕመድ ረኺብዎ ዝብሎ ኣውፅኡ። ብርሃኑ ጁላ ኣይኮነን ረኺብዎም፣ ኣብርሃም በላይ እዩ ረኺብዎም። ኣብርሃም በላይ እዩ ረኺብዎም። ጉዳይ ትግራይ፣ ፖለቲካ ትግራይ፣ መሪሕነት ትግራይ ወሪዱ ወሪዱ በዓል ኣብርሃም ዝፃወትሉ ሜዳ ኮይኑ፣ ኣብርሃም ዝበሃል ዝረግፆ ዘይፈልጥ ሓደ እንስሳ መፃወቲኡ ኮይኑ ማለት እዩ ናይ ትግራይ ጉዳይ። እዚዩ ናይ ኣብርሃም ብቕዓት ኣይኮነን፣ ናይ ኣብይ ኣሕመድ ብቕዓት እውን ኣይኮነን፣ ስንፍና ናይ መሪሕነት ትግራይ እዩ። ኣነ ኣብቲ ቦታ ንሱ እንተዝኾን እንታይ ክገብር፣ እንታይ መገበርኩ ኢልኩም ሕሰቡ። እንታይ መገበርኩም? በዓል ኣብርሃም በላይ ክፃወትሉ፣ በቃ ኣብይ ኣሕመድ ዘይረኸቦምስ ኣብርሃም በላይ ክረኽቡ ማለት እዩ። ኣብርሃም በላይ ምንም እንታይ ኣለዎ ኣብዚ? ብርግፅ ኣብይ ኣሕመድ ዝመደቦም ንኣብርሃም በላይ፣ ንሬድዋን ሕሴንን ንብርሃኑ ጁላን እዩ። ናይ ትግራይ ጉዳይ ዝከታተሉ እዚኦም እዩ። ኣብርሃም በላይ ኣምሓራ ኮይኑ፣ ኦሮሞ ኮይኑ ወይ ካሊእ ኢትዮጵያዊ ኮይኑ ጉዳይ ትግራይ ክከታተል፣ ታዳነኹም እተወኩም፣ ታዳነኹም ከም ዘይትገብሩ እንዳበለ ንዕኦም ዘፈራርሕ ሓላፊ ናይ ትግራይ ባዕሉ ዝተሾመ ኮይኑ ክቕመጥ እሞ ናይ ትግራይ ጉዳይ በዓል እዚኦም ክቕልድሉ ካብ ምርኣይ ንላዕሊ ዝሕዝን የለን። ፅባሕ ንጎ ዋጋ ዝኸፍልሉ እዩ። ወለዶ ትግራይ እዚዩ ኣርካይቭ እንዳኾነ ዝቕመጥ እዩ። ትሕዚ ነምህሮ ዘለና፣ ትሕዚ ነረድኦ ዘለና ህዝቢ ኣብ ሕልንኡ ዘቕምጦ እዩ። ፅባሕ ንጎ ኣብርሃም ትግራይ ንክትሕመስ ኣብ ታሕሚስ ንክነብር ተመዛባሊና ብዝብእን ብካሊእን ንክብላዕ፣ ኦኬ፣ ህዝብና ተመዛቢሉ መሬቱ ተሓዲጉ ምሕደርኡ እውን ወዲቓ ወዲቓስ ናብ በዓል ኣብርሃም ንክትወድቕ ዝገበረ ሰብ ምዃኑ ወለዶ ትግራይ ክርድኦ ክኽእል ኣለዎ። እዚ ሒዝካ ምፅናሕ ፅቡቕ እዩ። ፅባሕ ንጎ ንሕና ከምቱ ኣብይ ኣሕመድ ዝብለና ረሳዕቲ ኮይንና፣ ሾርት ሜሞሪ ከም ዝብሎ ከምኡ ኮይንና እንተኸይድና ንባዕልና እዩ። ፅባሕ ንጎ ዋጋ ዝኸፍለሉ በደል ይፍፅም ከም ዘሎ ሰብ እዚ ግን ረኣይዎ። ኣብርሃም በላይ ይርከብኩም እንተደሊኹም፣ ተዘይኮነ ግን ኣነ ክረኽበኩም ኣይደልን፣ ንዓኻ ጥራሕ ግን ንዓ ክረኽበካ ኢሉ ኣብይ ኣሕመድ ምስ ወደአ ኣብርሃም ረኺብዎም።